ብሓፈሻ ዝኾነ ስታይ ዝግበር ማለት ጻዕርታት ኣሎ። ነቲ ዝረአ ጸገማታት ንምፍዋስን ንምፍትሕን ዝግበር ጻዕርታት ኣሎ ማለት እዩ። ተበግሶታት ካብ ጽቡቕ ድሌት ዝብገስ እውን ኣሎ ማለት እዩ። ስለዚ ግዘ ክወስደልካ ይኽእል እዩ። እቲ ግዘ ከዓ ሰቕ ኢሉ ዝጠፍእ ዘይኮነስ ምእንቲ ረብሓኻ ከም ስሚ ህዝቢ ኤርትራ ኢልካ ሒዝካዮ ዘለኻ ፕሮግራም ማለት እዩ። ስለዚ ናይ 3 ወርሒ ዶ 4 ወርሒ፣ 2 ወርሒ ከምዚ ዝኣመሰለ ጎስጓሳት ክረአ ይከኣል እዩ ማለት እዩ። ዳሕራይ ከዓ ተቐዳዲምካ ናብ ቃልዕ ምውፃእ እውን ወላ ናይ ግሉፅነት መንፈስ ይህሉ እምበር ኣብ ደገ ተቐዳዲምካ ኣብ ደገ ምውፃእስ ምናልባት ንረብሓ ብዓብዩ ማለት እዩ። እቲ ቃልሲ ምእንቲ ዲሞክራሲ ለውጢ ንብሎ ዘለና ኩለና ክኸውን ኣይክእልን እዩ። ንምንታይ ተቐዳዲምካ ፃዕርታት ከይገበርካስ ከምዚ ኣሎ ከምዚ እዩ ኢልካስ ምናልባት ኣይዕወተናን ካብ ዝብል መበገሲ ክኸውን። እዚ ግን ግዜ ከይወሰደ በቲ ኣብ ውሽጢ እቲ ሰልፊ ዝነበረ ምዕባለታት በቲ ዝምልከቶ ኣካል ክፍወስ ወይ ክፍታሕ ፃዕርታት ተገይሩ። ኣብ መወዳእታ ግን እንታይ ይሓይሽ፣ እዚ መንገዲ እዚ ክዕወተና ስለ ዝኽእል ክዕንቅፈና ስለ ዘይኽእል እቲ ኣብ ሓደ ምዃን ምስራሕ ብከምዚ ዝኣመሰለ መንፈሳት ነናትና መንገዲ ሒዝና ይሕሸና ስለ ዝተባህለ እዩ እብል ማለት እዩ። ስለዚ ወላ ትብልዮ ዘለኹ ዘቦትኡ እናሃለወ ግን እቲ ኣብ ውሽጢ ነፍሲ ወከፍ ሰልፊ፣ ሰልፊ ዲሞክራሲ ጥራሕ ዘይኮነስ ዝኾነ ይኹን ሸነኽ ብከምዚ ኣተሓሕዛ ይተሓዝ። ምክንያቱ ናይ ግጭት ኣፈታትሓ ዝብል መትከላት ኣሎ ድዩ? ወላ ናይ ግጭት ከለኹሲ ዘይኮነስ ወላ ንእስ ዝበለ ጸገማት ይፍጠር ከሎ ኣተኣላልያ ዝሓሸ ብከምዚ ክኸውን ኣለዎ ኢልካ እውን ትፍትን ኢኻ። ስለዚ ካብዚ ተበገሱ እዩ እብለኪ። መሊሰ ክኸውን ከዓ ተስፋ እገብር። ወዲ ኣለኹ። ሰላም ሰላም፣ ዕድል ናተይ እንተኾይኑ። ኦኬ ኦኬ። ብዓረብ ክዛረብ ደስ ምበለኒ፣ ላኪን እታ ሩም መብዛሕትኦም ስለ ትግርኛ ሰምዑ በዓል ሰላም ዓረብ ክትመሃር ግዛ ኣይረኸበትን ክሳብ ሕጂ። ሰላም እንተላ ሰላም ሰላም። ሶ ብትግርኛ ክፍትን እየ። ድራር፣ في البداية بالعربي كده. معليش، أنا بديت خشيت الغرفة، لكن ما قدرت أتابع للنهاية. فلما عرفت اليوم بجاي قلنا نجي شوية كده، لكن حرجع الغرفة هناك، أظن في عمر جابر يعني. ኦኬ፣ እታ ሕቶ ናተይ፣ እቲ ኣርእስቲ ናይ እዚኣ ለይቲ፣ ዕዉት ዋዕላ እንታይ ከማልእ ኣለዎ ኢላ ማለት፣ ኣብኡ ከዓ ብዝርዝር ሓውና ሓምድ ተዛሪቡ ማለት። እታ ሕቶ ናተይ፣ ኣነ ሕጂ ሓምድ ማለት ከም ሌክቸር ንስቱደንት ኣብ ዩኒቨርሲቲ ዋላ ዝህብ ዘሎ ኣይመስለኒን ማለት፣ ማለት ቲዮሪቲካል ዝኾነ ሰብ ኣይመስለኒን። እታ ሕቶ ናተይ፣ እዚ ንስኻ ትብሎ ዘለኻ ማለት፣ ከም ሮድ ማፕ ሒዝኩሞ ኣለኹም ማለት፣ ነቲ ዋዕላ ንስኹም ኣዊጅኩሞ ዘለኹም ድዩ? ወላ እዚ ዋዕላ ተኣዊጁ ዘሎ ብውድባት ብክዳን ዝሰርሕ ኣሎ ዘሎ፣ እዚ ከማልእ ኣለዎ ዕዉት ክኸውን ንሕና ክንሳተፎ? እንታይ እታ መልእኽቲ? ቁሩብ እዚኣ እንተ ኣነጺርካ ጽቡቕ ይረኣየኒ ማለት። እምበር ከም ቲዮሪቲካል ዕዉት ዋዕላ እንታይ ከማልእ ኣለዎ ሰብ ብዙሕ ክብርክት ይኽእል እዩ ማለት። ወላ ገምጋም ማለት፣ እዚ ኸዓ ከም ስታንዳርድ፣ ከም ገምጋም ነቲ ዋዕላ ዝሓለፈ ትዛረብ፣ እዚኣ ቁሩብ እንተብሪህካ ጽቡቕ ይረኣየኒ። ታንክ ዩ። ወዲ ኣለኹ። ተረዲእ ክትኾኑ ተስፋ ይገብር ማለት፣ እንተዘይኮይኑ ከዓ ብዓረብ ክብላ ማለት። السؤال بتاع حامد هو، أنا ما أتوقع أنك أنت قاعد تتكلم كلام نظري في أنه المؤتمر الناجح أو الملتقى الناجح مفروض مواصفاته تكون شنو. فهل أنت قاعد تتكلم الكلام ده عشان تاخذه مثلا كمدخل لتقييم الملتقى الفات، مع انه ده شي فات وخلاص التقييم الناس اصلا حصل حصل، ولا دي هي المعايير اللي حتلتزموا بها انتوا في الملتقى اللي اعلنتوه، مثلا انه حيكون في ملتقى حقيقي حتعقدوه، ولا هذه هي شروطكم وخارطة الطريق قاعد تتقدم على الاريتري للمؤتمر الجاي في شهر 9، المؤتمر الوطني الناس كلها شغالة له، عشان هذا المؤتمر يلتزم بهذه الأشياء، وأنتوا أيضا تدفعوا في أن المؤتمر ده عشان يكون ناجح يلتزم بهذه المعايير، وأنتوا تكونوا جزء منه. فالحتة دي الرسالة بالتحديد لو قدرت توضحها أكثر، لأن المسألة دي فيها لبس كبير جدا. وشكرا جزيلا. مايك فري. ኣሎ። ኦኬ፣ እስማዕ ኣለኹ። شكرا عدوليس، وكنت دقيقة امبارح حضورك كان، وحضور كثير من الأخوة، يعني، أثرى المكان، وكان، يعني، بكل جنباته كان مزان، يعني، الغرفة، وبالتالي، يعني، وجودك كان فعلا، كان له وقع إيجابي على كثير من الناس، يعني، وأنا واحد منهم. على كل حال، እታ መልሲ ምናልባት ብትግርኛ ወላ ብዓረብ ሓቲትካ ዘለኻ፣ ግን ትግርኛ ሕቶ፣ ንሕና ንብሎ ዘለና ሲ፣ ወላ ኣብ ናይ ኣካደሚክ ቤት ትምህርትታት ኣይኹን እምበር፣ ናይ ዕዉት ዋዕላ ናይ ትማሊ ድዩ ወላ ናይ ጽባሕ ድዩ ወላ ናይ ቅድሚ 10 ዓመት ዝነበረ ሲ ብኸምዚ ኣተሓሕዛ እንተ ደኣ ኮይኑ ንዓናን ንህዝቢ ኤርትራን ዝያዳ መዓወተ እዩ። ሕጂ እቲ ዝሓለፈ ዋዕላ ምናልባት ናይ ዕዉት ድዩ ኣይኮነን ኣብዚ ናይ ኣብ ከምዚ ዝኣመሰለ ናይ ህልኽ ስታይ ክንኣቱ ኣይንደሊ። ከምዚ ሕቶ ይለዓል ከሎ ዝሓለፈ ዋዕላ ጸገማት ነይርዎ ጥራሕ ዘይኮነስ፣ ተዓዊቱ ኣይተዓወተን ኣብ ናይ ሕቶ ምልክት ስለ ዘሎ ማለት እዩ። መርገጺና ግሉጽ እዩ፣ ኩሉ ዝፈልጦ እዩ። ከምታ ነቲ ዝሓለፈ ኩሉ ከም መጽሓፍ ቅዱስ ወላ ከም ቁርኣን ስና ምድጋም ኣይኮነን። ግን መዓት እዩ ይበሃል ዘሎ፣ መዓት እዩ ይጸሓፍ ዘሎ፣ መዓት እዩ ብየማን ብጸጋም ይናፈስ ዘሎ። ንሕና እውን ከም ሰልፊ፣ ወላ ናይ እሂን ምሂን ኣብ መንጎ ሰማዕትናን ወላ ተዓዘብትናን ኣባልና ጥራሕ ዘይኮነስ እቲ ጉዳይ ናይ ህዝቢ ኤርትራ ስለ ዝኾነ ሲ፣ ወላ ብሕጽር ዝብል እንተ ኣቕሪብናዮ እውን ዝያዳ ንምዝኽኻር ዝኣክል ካብ ዝብል መበገሲ ማለት እዩ። እሞ እዚ ሮድ ማፕ ድዩ ወላ እዚ ከም ቅድሚ ኩነት ተቕርቡ ዘለኹም ዝብል ሕቶ ኣብቲ ዝመጽእ ዘሎ ዋዕላ ወይ ጉባኤ ንክሳተፉ ሲ ከምዚ ዝኣመሰለ ክኸውን ትብሉ ኣለኹም ዶ ወይስ እንታይ እዩ? እሞ እቲ ዝሓለፈ ዋዕላ ኣዕጋቢ ኣይነበረን። ብውጽኢቱ ወላ ብኩሉ ትሕዝትኡ። ስለዚ ናይ ሰልፊ ዲሞክራሲ ጥራሕ ዘይኮነስ ምናልባት ጸኒሓ እውን ክትሕተት ትከኣል እያ። ንዓና እዚ ጉዳይ እዚ ንኩለና ኤርትራውያን፣ ኣውራ ኸዓ ኣብ ደንበ ተቃውሞ ዘለና የድልየና እዩ ዋዕላ ምግባር። ዋዕላ ይብል ከለኹ ሲ፣ እቲ ዳስ ወላ እቲ ገዛ ወላ እቲ ኣድራስ ዘይኮነስ ኣብ ዝኾነ ይኹን ተዛቲኻን ተሰማሚዕኻን ክትበጽሖ እትኽእል ዓወት ቀሊል ኣይኮነን። ስለዚ ንኸምዚ ንምባል እዩ፣ ንኸምዚ ዝኣመሰለ መልእኽቲ ምሕላፍ እዩ። ተረዲእኻኒ ክትኸውን ተስፋ እገብር። ማለት ሮድ ማፕ ክኸውን ይኽእል እዩ። ከም ቅድሚ ኩነት ንዝመጽእ ዋዕላ ክኸውን ይኽእል እዩ። ነቲ ንሕና ንሓስቦ ዘለና ዋዕላ እውን ከምዚ ዝኣመሰለ ክኸውን እዩ ኢልካ እውን ምናልባት ገለ ናይ መሓበሪታት ምሃብ ክኸውን ይኽእል እዩ። ግን ብመትከል ወላ ቅድሚ ሕጂ ዝነበረ ፍሽለታት ናይ ዘሕለፍናዮ ተመክሮና ወላ ቅድሚ ናጽነት ወላ ሎሚ ወላ ጽባሕ ከምዚ ዝኣመሰለ ክማላል እያ ዘቕረብክዋ። መሊሰያ ክኸውን ከኣ ተስፋ እገብር። ወዲአ ኣለኹ። ሰላም ሰላም፣ ካብ ላዕሊ ናብ ታሕቲ። ዕቑቢት ኣለኹ ዶ? እታ መስርዕ ኣይትስገርዋ፣ ባዕልኹም ኣድሚናትካ ኣይትስገርዋ። ሓንሳብ ሞግራይብ ሓወይ። ዕቑቢት ኣለኽ ዶ? ውሰድያ ማይክ። ድሕሪ ናይ ዕቑቢት መልሲ እስኻ ክትወስዳ ትኽእል ኢኻ። ኦኬ፣ ሰላም ሞግራይብ ዓርከይ። ሓለቃ ኮነሬል ምስ ኮንካ እምበር ብምንጣር ወዲእካና። እንታይ ይበሃል እዚ? ካብዞም ናይ ህግደፍ ገዲፍካ። ኦኬ። ቅድም ሰላም፣ ሓምድ ከኣ እንቋዕ ደሓን መጻኻ፣ እንቋዕ ከኣ ብሰላም ድምጽኻ ሰማዕናዮ። ኩልኹም ካብ ላዕሊ ንታሕቲ ከኣ ከመይ ኣምሲኹም? ኣነ ናተይ ሕቶ፣ ጸገም ኣለዎ ምዃን ኩሉ ግዜ ኣነ ሕቶይ ብዚ መግለጺ እየ ድሓትት፣ ምናልባት ቁሩብ ክስታይ ገብረካ ኸውን። ኣነ እንታይ ድብል፣ እዚ ሰልፊ ዲሞክራሲ፣ EPDP ወሲድዎ ደሎ መርገጽ፣ ንብዙሕ ኤርትራዊ ጦብላሕታ ኣብ ልቢ ድሃበን፣ ብዙሕ ኤርትራዊ ከኣ ናይቲ ሰልፊ እንታይነት ድፈለጠሉን እዩ። ኣብ ዲሞክራሲያዊ ኪዳን እንተርኢኻ ከኣ ካብዚታት ክንጽልኹም ብዙሕ ይፍትኑ ኣለዉ ማለት እዩ። ምስኡ ኣስዕብ ኣቢሉ ማዕረ ማዕረ ህግደፍ፣ እስኹም ከም ሕሉቕ እቲ ነቲ ዋዕላ ዝነጸገ ካልእ ከኣ መሰነይታ ናትኩም ኮይኑ ናይ ህግደፍ ኮይኑ ይኸይድ ኣሎ ማለት እዩ። እስኹም ምናልባት ንሓድነት ኢልኩም ብዙሕ ምስጢራት ትሕዙ ትህልዉ ትኾኑ፣ ግን፣ ቅድም ሓደ መሪሕ ክትከውን እንተኾንካ ነብስኻ ከተጋልጽ ክትክእል ኣለካ። ነብስኻ ምግላጽካ ደጋጥመካ ሽግርን ጸገማትን ናብ ህዝብኻ ምውራድ እዩ ማለት እዩ። እንታይነትካ ሽዑ ብኡ ግለጽ። ኣነ እቲ ሕቶ ናተይ ሕጂ ክኣቱ እየ ማለት እዩ። ኣብቲ ቀንዲ ሕቶይ ክኣቱ እንድሕር ኮይነ፣ እዚ ዋዕላ ዝገበረ ብዘይ ኣብ ደየለኹሞ ናይ ዋዕላ እንታይ ዝበሃል ክልተ ሰፈር ገዲፉልኩም። እንደገና ከማን ኣብ ኣሰናዳዊ ሽማግለ ኣባላት ናይ ኪዳን ኢና ኣብቲ ኣሰናዳዊ ሽማግለ ኸዓ እስኹም ዘይብሉ ኣኼባ ገይሩ። ኣኼባ ገይሩ ኸዓ ናቱ ኣሰናዳዊ ሽማግለ መሪጹ። ኣብ ኪዳን ናትኩምሲ፣ እንታይ እዩ ክስታይኩም? እንታይ ከብለልኩም ይኽእል? እንታይ ለውጢ ከምጽኣልኩም ይኽእል? እቲ ኪዳን ከም ዘይደልየኩም ይነግረኩም ኣሎ። ኣብቲ ኪዳን ምህላው ናትኩም እንታይ እዩ እቲ ለውጢ? እሞ ከማን ነቲ ዋዕላ ብግቡእ በቲ ልክዕ ብዓይኒ ህዝቢ ስለ ዝረኣኹሞ በርገጽኩም ኣነጺርኩም ጽቡቕ እንታይ ዝበሃል ጌርኩም ኣለኹም። ስለዚ ኣብ ኪዳን ምህላውኩምሲ እንታይ እዩ? እንታይ እዩ? እዚኣ ከተብርሁለይ ደልየ ኣለኹ ኣነ። ወንምንታይ ንህዝቢ ከማን ኣብ ሰዓቱ ኩሉ ደጋጥመኩም ዘሎ ብድሆ ብኢትዮጵያ ድዩ በተን ውድባት ድዩ ከተብርሁሉ ዘይትፍትኑ እየ ክብል ዝደሊ። የቐንየለይ፣ ማይ ገድፈልኩም እየ። የቐንየለይ፣ ዑቕቢት። እዚ ካብ ጽቡቕ ሳይ ዝተበገሰ ዘረባ እዩ። ኣብዚኣ ምናልባት፣ ወላ ኣብቲ መእተዊ ዝበልክዎ፣ ዋዕላ ዝጸልእ ወይ ኣንጻር ዋዕላ ዝኾነ ኤርትራዊ የለን። ኣውራ ኸኣ ሰልፊ ዲሞክራሲ ህዝቢ ኤርትራ ዋዕላ የድልየና ጥራሕ ዘይኮነስ ወሳኒ ተራ ክጻወት ይኽእል ዝብል እምነት ኣለዎ ማለት እዩ። እዚ ብሓደ ወገን እዩ። ካልኣይ ከኣ ብዛዕባ ናይቲ ሃገራዊ ጽላል ክዳን፣ ክዳን ከም ሽሙ ክዳን ንኩሉ ኤርትራዊ ክኸውን እዩ እቲ ተስፋ ናይ ኩለና። ስለዚ ክዳን ከም ክዳን ወላ ከም ኣምር ወላ ከም ሓሳብ ካብቲ ክድልድልን ክሕይልን ዘለዎ እንብል ንሕና ከም ሰልፊ ዴሞክራሲ። ስለዚ ኣካሉ ኢና፣ ንምዕዋቱን ንምሕያሉን እውን ሰሪሕና፣ ክንሰርሕ እውን ተመባጺዕና ኢና ኣብ ኩሉ መድረኻት ናይ ቃልስና። ወላ ክሳብ ሎሚ እውን ንሕና ክዳን ገዛና እዩ በሃልቲ ኢና ማለት እዩ። ሓቅኺ፣ ኣለዉ፣ ኩሉ ኣይብልን እየ፣ ኩሉ ኣይብልን እየ። ምኽንያቱ ንፈልጥ ኢና፣ ጽቡቕ ድሌት ዘለዎም፣ ንሃገር ዝሓስቡ ኣባላት ናይዚ ኪዳን፣ ግን ዘሕዝን ገለ ካብ ኣሕዋትና ኣብ መርሕነት ኪዳን ኣንጻር እዩ ሰልፊ እዚ። እዚ ሰልፊ እዚ ክጨፍጨፍ ጥራሕ ዘይኮነስ፣ ኢራዲኬት ከም ዘይህሉ፣ ክገብሩን ይገብሩ ከም ዘለዉ ንፈልጥ ኢና ማለት እዩ።